ህዝብን አብ ህዝቢ ናይ ህዝቢ ህዝቢ ድልድል ካና ታሪክ ናይ ንሽቶ ዓቢ ኤሪሳት ኤሪሳት ድምፂ ውፁዓት ድምፂ ዕቡሳት ሐሙስ 17 ጥቅምቲ 2019 ካብዚ ኣብ ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ዕዙዝ ሰላምታ ናይ ብፃሕኩም ኣብ ውሽጢ ኤርትራን ኣብ ደገን ኮንኩም መደባትና እትከታተሉ ዝኸበርኩም ተኸታተልትና ከመይ ትውዕሉ ኣብ ናይ ሎሚ ትሕዝቶ መስትያት ቤትና ነቲ ዝተፈላለያ ተቃውሞ ውድባት ኤርትራ ናብ ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ዝሰደድዎ መልእኽቲ ዝደስስ ክኸውን እዩ كساب فتصامة مدبنا مسانا حبيركم كتصنحو منتنائيو نمولو تحستو دحرزة حتصار مساقا غريت موزيكا خن من لساكمينا مسانا تصنحو ኣርባዕተ ውድባትን ምንቅስቓሳትን ኤርትራውያን ማለት ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዲሞክራሲያዊ ሰልፊ ህዝቢ ኤርትራ ስምረት ኤርትራውያን ንፍትሕን ባይቶ የኣክል ሰሜን ኣሜሪካን ብሓባር ክታመም ዘንበረሉ ደብዳቤ ናብ ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ልኢኾም እዞም ነዚ ፅሑፍ ዝለኣኹ ውዳቤታትን ምንቅስቓሳትን ዶክተር ኣብይ ኣሕመድ ወኪል ኢሳያስን ኤርትራን ይምባሉ ከም ዘቆጥዖም ዘሕፈሮምን ዘሰንበዶምን ጠቒሶም መላኺ ኢሳያስ ኣብቲ ሃገራት ኤርትራን ኢትዮጵያን ድሕሪ 20 ዓመታት ዕርቂ ፈፂመን ዝተባህለሉ ኣዋርሕ ናብ ኣዋሳ ብምኻድ ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ድሕሪ ሕጂ ውክልና ሂበካ ኣለኹ ንስኻ ኢኻ ትመርሓና ድሕሪ ምባሉ ዶክተር ኣብይ ኣሕመድ እውን ነቲ ብሓድነት ፓርክ ዝፍለጥ ኣብ ውሽጢ ቐፅሪ ቤተ መንግስቲ ኢትዮጵያ ኣብ ከተማ ኣዲስ ኣበባ ብገንዘብ ሕቡራት ኢማራት ዓረብ ዝተሃንፅ መናፈሻ ኣብ ቅድሚ መራሕቲ ደቡብ ሱዳን ኬንያ ኡጋንዳን ተወካሊ መንግስቲ ጅቡትን ፕረዚደንት ኢሳያስ ንኤርትራ ክውክል ምስሓተትክዎ ፈቒድለይ ኣሎ ኤርትራን ኢትዮጵያን ክሳብ ውክልና ምውህሃብ ምብፅሐን ከዓ ዝሕጉስ እዩ ክብል ዶክተር ኣብይ ብድፍረት ተዛሪቡ ነይሩ ኣብ መላእ ዓለም ዝርከቡ ኤርትራውያን ነዚ መደረ ብምቅዋም በቢ ዘለውዎ ኣብ ማሕበራዊ መራኸቢታት ተቃወሞኦምን ቁጥዖኦምን ክገልፁ ተረአዮም እዮም እንሆ ሎሚ ድማ ኣርባዕተ ውድባትን ምንቅስቓሳትን ኤርትራውያን ድምፂ ህዝቢ ዝኾነ ቁጥዐ ብመልክዕ ፅሑፍ ሓደ ደብዳቤ ናብ ዶክተር ኣብይ ኣሕመድ ልኢኾም ኣለው ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዲሞክራሲያዊ ሰልፊ ህዝቢ ኤርትራ ስምረት ኤርትራውያን ንፍትሕን ባይቶ የኣክል ሰሜን ኣሜሪካን ግን ስለምንታይ እዚ ደብዳቤኹም ነቲ ውክልና ዝሃበ ዘይከውን ተባሂሎም ብጋዜጠኛታት ቢቢሲ ትግርኛ ንዘቕረበሎም ሕቶ ኣቦ ወንበር ሃገራዊ ባይቶ ዲሞክራሲያዊ ለውጢ ኣቶ ነጋሽ ዑስማን ብከምዚ ዝስዕብ መልሲ ሂቡ ነቲ ወካሊ ብዓቕምና ንቃለሶ ኣለና ምክንያቱ ሕጋውነት ዘይብሉ ሰብን ስርዓትን ብምዃኑ ብዲሞክራሲያዊ ኣገባብ ናብ ስልጣን ዝመፀ መራሒ ኣይኮነን ኤርትራ ብቕዋም ኣይኮነን ዘንባሓድራ ዘሎ ነዚ ከም ዕላማ ወሲድና ንቃለሰሉ ዘለና እዩ እዚ ከምዚ ኢሉ እናሃለወ እቲ ብቀዳማይ ሚኒስትር ኢትዮጵያ ኣብ ልዕሊ ኤርትራ ዝገብሮ ዘሎ ግን ንባዕሉ ንዶክተር ኣብይ ብቐዳምነት ቀፂልና ከዓ ንህዝቢ ኢትዮጵያን ዓለምን ብሓፈሻ ዘለና ቅሬታ ክንገልፅ ስለ ዝደለና ኢና ኢሉ ኣቶ ነጋሽ ዑስማን ቀፂሉ ኤርትራ ኢሳያስ ኣፈወርቂ ንበይኑ ዝውንና ሃገር ኣይኮነትን ኤርትራ ልዑላውነታ ዘረጋገፀት ነፃ ሃገር እያ እዚ ሃገር ህዝቢ ኤርትራ እዩ ተቃሊሱ ፈጢርዋ ስለዚ ናይ ህዝቢ ኤርትራ እያ ሕጂ እቲ ብዲሞክራሲያዊ ኣገባብ ዝተመርፀ መራሒ ኢትዮጵያ ኣብ ልዕሊ ኤርትራ ከምዚ ዝኣመሰለ መደረታት ምግባሩ ዝሕፍር እዩ ክብል ነቲ ዝኸይ ዘሎ ጉዳይ ገሊፅዎ ኣቶ ነጋሽ ዑስማን ህዝብታት ኤርትራን ኢትዮጵያን ኣብ ንሓድሕዶም ብሰላምን ሕውነትን ክነብሩ ሰናይ እኳ እንተኾነ ብዋጋቲ ህዝቢ ኤርትራ ንዓሰርተታት ዓመታት ዝተቓለሰላ ሃገር ክኸውን ግን ኣይንቕበሎን ኢሉ ዶክተር ኣብይ ኣሕመድ ካብቲ ክሳብ ሕጂ ብዛዕባ ውክልና ኤርትራ ኣብ ዝተፈላለየ ኣጋጣሚታት ካብ ዝተዛረቦም ንገለየ ንምጥቃስ ኣብቲ ናይ ፈለማ ናብ ኣስመራ ዝገሸሉ እዋን ድሕሪ ሕጂ ኣብ ዝተፈላለየ ኣጋጣሚታት ንኤርትራ ወኪል ክሰርሕ እንተሪኢኹምኒ ኣይትደናገሩ ፕረዚደንት ኢሳያስ ናይ ኤርትራ ናይ ወፃኢ ጉዳይ ሚኒስተር ክኸውን ስልጣን ስለ ዝሃበኒ ኣነ ድሕሪ ሕጂ ንኤርትራ ወኪለ ክሰርሐ ኢሉ
ናብ ጣልያን ገይሹ ብዛዕባ ፕሮጀክት ምህናፅ መገድባቡር ምፅዋዕ ኣዲስ ኣበባ ምስ መንግስቲ ጣልያን ኣብ ዝገበሮ ስምምዕ ኣብ ክንዲ ኤርትራን ኢትዮጵያን ኮይኑ በይናዊ ክታም ኣንቢሩ መላኺ ኢሳያስ ንፈለመ እዋን ናብ ኣዲስ ኣበባ ምስ ገሸ ኣብቲ ንኽብሩ ተባሂሉ ዝተዳለወ ኣብ ሚሊኒየም ኣዳራሽ ተኻየደ ፅምብል ዶክተር ኣብይ ኣሕመድ ኣነን እሱን ተደሚርና ዓሰብ ክንመቐል ኢና ኢሉ ኣብ ቅድሚ ህዝቢ ዓለም ተዛሪቡ ኣብዚ ቀረባ እዋን ኣብ ወርሒ መስከረም ዶክተር ኣብይ ናብ እስራኤል ምብፃሕ ገይሩ ምስ ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ ዝገበሮ ርክብ ወኪል መንግስቲ ኤርትራ ኮይኑ ብዛዕባ ኣብ እስራኤል ዝርከቡ ኤርትራውያን ስደተኛታት ብኸመይ ናብ ሃገሮም ይጥረዙ ዝብል ጠቓሚ ሓሳብ ነቲ ቀዳማይ ሚኒስተር ከም ዘካፈሎን ዶክተር ኣብይ ኣሕመድ ንቀዳማይ ሚኒስተር እስራኤል በዚ ጉዳይ ክተሓባበሮ ምዃኑ ገሊጹ ነይሩ እዚ ቀዳማይ ሚኒስተር እስራኤል ብልሳኑ ባዕሉ ዝመስከሮ እኳ እንተኾነ ኣብ መላእ ዓለም ዝርከቡ ኤርትራውያን በዚ ጉዳይ ቁጥዐ ምስ ረኣዩ ግን ቤት ፅሕፈት ቀዳማይ ሚኒስተር ኢትዮጵያ ነቲ ዝተባህለ ኣይወዓልክዎን ኣይበልክዎን ኢሉ ኣሉ ክብል ተሰሚዑ እዩ መላኺ ኢሳያስ እውን ብወገኑ ብተደጋጋሚ ኣብ ዝተፈላለየ መድረኻት ንዶክተር ኣብይ ሓንሳብ መፍትሒ ይበካ ኣለኹ ሓንሳብ ድሕሪ ሕጂ ብኣኻ በቃ ንስኻ ኢኻ ትመርሓና እናበለ ንዶክተር ኣብይ ሓላፍነት ከም ዘሰከሞ ነፍሲ ወከፍ ኤርትራዊ ዘይሰምዐ የብልናን ኣቶ ነጋሽ ዑስማን እውን ካብ ዝተበጊሱ ህዝቢ ኤርትራ ልኡላውነቱን ነፃነት ሃገሩን ክገሃስ ኣሕሊፉ ዝህብ ህዝቢ ከም ዘይኮነ ክንሕብር ስለ ዘለና ነዚ ደብዳቤ እዚ ፅሒፍናየ ኣለና ኢሉ ውክልና ብሓደ ሕጋዊ ወኪል ዝኾነ ኣካል ዝውሃብ ዓብ ስልጣን እዩ ውክልና ዝውሃብ ሓደ ሰብ ብዝተፈላለየ ኣጋጣሚ ስርሑ ወይ ንብረቱ ባዕሉ ብኣካል ተረኺቡ ክሰርሕን ክንቀሳቐስን ምስ ዘይክእል እዩ ስርዓት ግደፍ ግን ኣብ ኤርትራ የለን ድዩ ስለምንታይ እዩ ንስልጣኑን ንሃገሩን ናብ ካልእ ሃገርን መራሒ ሃገርን ከዘዋውሮ ደልዩ ክሳብ ሕጂ ንኤርትራውያን ዘይበረሃሎም ጉዳይ እዩ እንታይ እዩ ዕላማ ስርዓት ግደፍ ኣብቲ ፈለማ እኳ ነቲ ዘረባ ናይ መልሓስ ዕንቅፋት እዩ ተቃወምቲ ኣኮማሲዑ ዓምዮም ዘይትርጉሙ ሂቦሞ ይበሃል ነይሩ ሕጂ ግን እዚ ጉዳይ ውክልና ኣዝዩ ምስተደጋገመ እቲ ግምታት ዝነበረ በሪሁሎም ሎሚ ዶክተር ኣብይ ይኹን ኢሳያስ ከምዚ ዝበሉ ከምዚ ስለ ዝሓሰቡ እዩ ብኻልእ ኣይትረኣይዎ ኣይትደናገሩ ንዝብል ሕማቕ ምኽኒት ኤርትራዊ ኣይቅበሎን እዩ ኤርትራ ምልእቲ ሃገር እያ ደቃ ስለ ዘለውዋ ካብ ዝኾነ ወፃእተኛ ተወኪላን ኣብ ትሕቲ መግዚትነትን ወዲቓ ክትመሓደር ዝግብኣ ሃገር ኣይኮነትን ከምኡ እንተዝኸውን ደኣ ህዝቢ ኤርትራ ነቲ ሕቡራት ሃገራት ኣብ ትሕቲ ኢትዮጵያ ብፌደሬሽን ክንቁረን ዝወሰኖ ውሳኔን ነቲ ፀኒሑ ንጉስ ሃይለ ስላሴ ኤርትራ ኣካል ኢትዮጵያ ክትከውን ዝወሰዶ ስጉምትን ተቃዊሙ እንታይ ን30 ዓመታት ዘቃልስ ነይርዎ ኤርትራ ከም ሃገር ደቃ ሓቒፋ ሕጋ ተኺላ ቅዋማ ኣፅዲቓ ፍትሒ ኣንጊሳ እንተተንቀሳቒሳ ካብ ኢትዮጵያ ዘይትንእስ ሃገር እያ ኤርትራ ኣይኮነን ናይ ኢትዮጵያ ካብቲ ካብኣ ዘይተሓይሽ ጎረቤት ሃገር ሲትረፍ በቲ ዘለዋ ፀጋታት ሓገዝ ናይተን ዝማዕበለ ሃገራት እውን ዘድልየ ሃገር ኣይኮነትን ክሳብ ንሕና እንፈልጦ ከዓ ኣብ ዓለም ከም ኤርትራ ሙሉእ ኣፍልጦ ማሕበረሰብ ዓለም ዘለዎ ሃገር ብውክልና እትመሓደር ሃገር የላን እቲ ኣዝዩ ዝሕፍር ነገር ዶክተር ኣብይ ኣሕመድ ኣብቲ ኣብ ምምራቅ ሓድነት ፓርክ ዝተሰሜየ ናይ ቤተ መንግስቲ መናፈሻ ብዛዕባ ውክልና ኤርትራ ክዛረብ እንከሎ ኣብ ኣዲስ ኣበባ ወከልቲ ኤርትራን ወከልቲ መልእኽቲ ኢሳያስን ዝኾኑ ኣምባሳደራት ኤርትራ ነይሮም እዮም እቲ ሓደ ኣምባሳደር ስርዓት ግደፍ ኣብ ኣዲስ ኣበባ እቲ ካልኣይ ድማ ኣምባሳደር ኤርትራ ኣብ ሕብረት ኣፍሪቃ እዩ ክልቲኦም ኣብ ማእኸል ኣዲስ ኣበባ እዮም ዝነብሩ ክልቲኦም ተደሚሮም ክንዶክተር ኣብይ ክኾኑ ከምዘይክእሉ ግን ተነጊሩና ኣብ ዘለውዎ ንሃገሮም ክውክሉ ዘይክእሉ ሕንፀያት ኮፍ ኣቢልካ ንመራሒ ዓዲ ሃገር ወኪል ሃገርካ ምግባር ግን ንኤርትራውያን ብደቦም ምቕባር እዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ